ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ ፕሮግራም፣ ሰሙናዊ ፕሮግራምና ሩቅያ ሸርዕያ ሒዝናልኩም ቀሪብና ኣለና። ሎሚ እውን ከምቲ ልሙድ ሓደ ኣርእስቲ ሒዝና መፂና ኣለና ማለት እዩ። ምሳይ እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ሶን፣ ከመይ ትኾኑ? ከምኡ ድማ እቶም ኣሕዋትን ኣሓትን ዝከታተሉና ዘለዉ ልባዊ ሰላምታይ ከቕርበሎም ፈቱ። ኣላህ ይሰልመክ ኣቡ ሓኒፋ፣ እንኳዕ ደሓን መጻኻ። መጀመርያ፣ ሸኽ ኣቡ ሓኒፋ፣ ምናልባት ከም ሕቶ እንድዩ መጺና፣ እስኪ ንዕኡ ንምብራህ ኣብ መንጎ ሰለስተ ነገራት ሎመዓልቲ ክንረኣእ ኢና። ንሳተን ከኣኒ ኣብ መንጎ ተኣምር ወይ ሙዕጅዛ፣ ከምኡ እውን ከራማ ንብሎ፣ ወይ ከዓ ክብረት ተዋሂብዎም ዝረኣይ ከራማ፣ ብትግርኛ እውን ዳርጋ የብሉን። እቲ ከራማ ዝበሃል ሲ የብሉን ዳርጋ። ግን ከምዚ ተውህቦ ክንብሎ ንኽእል፣ ህያብ ረቢ ዝሃቦም ገለ ክንብሎ ንኽእል ምናልባት። ከምኡ እውን ኣብ መንጎ ስሕርን። ሕጂ ኣብዞም ኩለ እዚኦም ሓደ ነገር ይረኣዩ ካብቲ ወዲ ሰብ ልሙድ ኣተሓሳስባ ኹን ወይ ልሙድ ተግባራት ዝረኣይ ሲ ፍሉይ ዝብል፣ ፍሉይ ነገር ይረኣዩ። ቢዮንድ እቲ ናታቶም፣ ብድሕሪ እቲ ናታቶም ናይ ወዲ ሰብ ክእለትን ዓቕምን ማለት እዩ። ሕጂ ኣብዚ ሰለስተ እዚ ይረኣይ ስለ ዝኾነ ብኸመይ እዩ እዚ ሰለስተ እዚ ፍልልዩ ክህልዎ ዝኽእል? ኣየናይ እቲ ናይ ኣላህ ስብሓን ወተዓላ፣ ኣየናይ እቲ ናይ ሸይጣን እውን ኣብዚ ክንሪኦ ንኽእል ማለት እዩ። ስለዚ ኣብ መንጎ እዚአን ሰለስተ ተኣምር፣ ከራማን ስሕርን እንታይ ምዃኑ ፍልልዩ ንኽንፈልጥ መጀመርያ በታ ተኣምር ዶ ክንጅምር? ሙዕጅዛ፣ ሙዕጅዛ ንብሎ ኣብ እስልምና እንታይ እዩ? ማንም ሰብ ሙዕጅዛ ክገብር ይኽእል ድዩ? ካበይ እዩ ዝመጽእ እቲ ሙዕጅዛ? ብሓፈሽኡ ማለት እዩ። ኣብታ ሙዕጅዛ ንርኢ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ጠብዓን እዘን ሰለስተ ነጥብታት እዚኣተን ወይ እዘን ሰለስተ ነገራት እዚኣተን ኣብዛ ሕቶ እዚኣ ዝመጻ፣ እታ ቀዳመይቲ እቲ ተኣምራት፣ እቶም ነቢያት ዘርእይዎ ተግባራት፣ ከምኡ ድማ እቲ ከራማ ንብሎ ማለት እዩ። ከምኡ እዞም እዚ ከራማ ዝወሃቦም እዚኣቶም እውን ደቂ ሰብ እዮም፣ ከምቲ ካልእ ሰብ። ስሕሪ ድማ ገሊኦም ዝፍጽምዎ ዓይነት ናይ ተግባራት። እዚኣተን ሰለስተ ተግባራት እዚኣተን ካብ ዓቕሚ ናይ ወዲ ሰብ ውፅእ ዝበላ እየን። በቲ ሓደ ሸነኽ ድማ ከምቲ ንሕና ንፈልጦ እቲ ፈጣሪ ነዚ ዓለም እዚ ክፈጥሮ እንከሎ ሕግታት ዝሃቦ ኣሎ ማለት እዩ። እዚ ሕግታት እዚ ዓለማዊ ሕግታት ኢና ንሕና ንብሎ ማለት እዩ። It is a universal law, ቀዋኒን ወሱነን ከውንያ ናይ ኩን ኢሉ ስለ ዝፈጠሮ ንሱ ኣብታ ኩን ዝበላ ንሱ ነዚ ኩሉ ተፈጥሮታት ክፈጥሮ እንከሎ ነናቱ ሕግታት ካብዚ ሕጊ እዚ ሰተት ኢሉ ከውፅእ ከም ዘይክእል ገይሩ እቲ ፈጣሪ ፈጢርዎ ነዚ ፍጡራት እዚ ማለት እዩ። እዚ ፍጡራት እዚ ኣሎ ገሊኡ ዘለዎ ምርጫ፣ ኣለዎ ዘይብሉ ምርጫ። እቲ ምርጫ ዘለዎ እቲ ምርጫታት ናቱ ንሱ ዝውስኖን ንሱ ዝመርጾን በጀካ ብድሌት ናይ ፈጣሪ እንተዘይኮይኑ ንሱ ነዘን መሪጽወን ዘሎ እዚኣተን ክገብረን ዝኽእል እምበሪ ብዘይ ናቱ ፍቓድን ብዘይ ናቱ ድሌት፣ ብዘይ ናይ ፈጣሪ ድሌትን ብዘይ ናይ ፈጣሪ ፍቓድ እዘን ነገራት እዚኣተን ክፍጽመን ከም ዘይክእል ገይሩ እቲ ፈጣሪ ብኣርከስ ነዚ ዓለም እዚ ብምልኡ ሕግታት ዘትሓዞ ኣሎ ንኻይባላሸው ምእንቲ። ያኒ ላ ቱፍሲዱ ፊል ኣርዲ ባዕደ ኢስላሒሃ። ነዛ መሬት እዚኣ፣ ብዛዕባ ናይ እዛ መሬት ክዛረብ እንከሎ ረብል ዓለሚን ስብሓን ወተዓላ ብለና ነዛ መሬት እዚኣ ኣተኻኺልና ኢና። ጠይብ፣ ያኒ ፈጢርናያ፣ ግን ኣለኩም ክእለትን ምርጫታትን ኣብዛ መሬት እዚኣ እንከለኻትኩም ትገብርዎ። ስለዚ እዛ ፍጽምቲ ትኽክል ዘላ መሬት እዚኣ ኣይተባላሽዎ። ፈረቢ ልዓለሚን ስብሓን ወተዓላ ነዚ ዓለም እዚ ሚዛን ገይሩሉ፣ ካብዚ ሚዛን እዚ ክወፅእ የብሉን። ግን እዚ ዓለም እዚ ብምሉኡ ካብቲ ሚዛን ናቱ ከምዘይወፅእ ክገብሮ እንከሎ ረቢ ልዓለሚን ስብሓን ወተዓላ እዚ 99.9 ንበሉ ማለት ካብቲ ፍጡራት ናይ ፈጣሪ ረቢ ልዓለሚን ስብሓን ወተዓላ ማንም ካብቲ ሚዛን ናቱ ዝወፅእ የለን። ኣብታ ወዲ ሰብ ክበፅሕ እንከሎ ግን ከም ፈተና ዓይነት ረቢ ልዓለሚን ስብሓን ወተዓላ ክእለት ሂብዎ ንሱ ንኸመዓራሪ፣ ንኸተኻኽል፣ ንኸበላሹ። ፈእሱ ተሓቲቱ ዘሎ ዘመዓራርይን ዘተኻኽልን ምስቲ ሚዛን ረቢ ልዓለሚን ስብሓን ወተዓላ ፈጢርዎ ዘሎ ዝካየድ ዓይነት ናይ ተግባራት ክገብር ደኣሉ እምበሪ ኣንፃር ናቱ ንኽኸይድ ረቢ ልዓለሚን ስብሓን ወተዓላ ከም ምርጫ ሂብዎ ኣሎ። ግን ደኣ ኸኒ ኣይትግበራ ዝብል በዚ ረቢ ልዓለሚን ስብሓን ወተዓላ እቲ ካልኣይ ዓይነት ናይ ሕግታት እቲ ሸርዓዊ ንብሎ ማለት እዩ። በቲ ንሱ ካብኡ ንኽግበር ፈትይዎ ዘሎ ረቢ ልዓለሚን ስብሓን ወተዓላ ነቶም ነቢያት እንዳሰደደ እዚ ዓይነት እዚ ሕግታት ይህቦም ማለት እዩ። ኣይትግበሩ። ግን እዚ ዓይነት ናይ ሕግታት እዚ ብነቢያት ገይሩ ዝመፀና ካብ ፈጣሪና እዚ ምርጫ ኣለና ንዓና ንክንፍፅሞን ንኸይንፍፅሞን። ኣብቲ ናይ ዓለማዊ ግን ንሕና ሓደ ፍጡር ካብቲ ናይ ሙሉእ ዓለም፣ እዚ ኩሉ ኣብዚ ዓለም ዝፈጢርዎ ዘሎ እቲ ፈጣሪ ሓደ ካብቲ ፍጡራት ኢና እውን ንሕና። ረቢ ልዓለሚን ስብሓን ወተዓላ ከሙተና እንድሕር ደልዩ እምቢ ኢልና ንሕና ንዑ ፈንፂግና ኣንፃሩ ክንከይድ ኣይንኽእልን ኢና። ንዑ ክንፃረሮ ኣይንኽእልን ኢና። ሕመም ክብለና እንከሎ ንሓምም፣ ጠይብ፣ ሞት ክብለካ እንከሎ ትመውት፣ ድኸይ ትደኪ ተብል። እዚታት ምስቲ ናይቲ ዓለማዊ ሕግታት ተተሓዘ ስለ ዝኾነ ኣብኡ ምርጫ የብልና። ንዓና ግን ዘለና ምርጫ፣ ጠይብ፣ ጸሎት ግበር፣ ጠይብ፣ ትገብር ዶ ትገብር ነዚ ናትካ ምርጫ እዩ። ሕማቕ ኣይትግበር ናትካ ምርጫ እዩ። ንስኻ ፈጺምካ ነዚ ሕማቕ ክትገብር። እዚ ካልኣይ ዓይነት ናይ ሕግታት እዚ ካባና ዝፈትዎ ዝደልዮ ካባና ግን ደኣ ኸኒ ኣብ ትሕቲ ምርጫና ገይርዎ ማለት እዩ። እቲ ምርጫ ዘይብሉ ግን ንሕና ከምቲ ካልእ ኣብዚ ዓለም ዘሎ ካልእ ፍጡራት ሒዝዎ ዘሎ ሕግታት ከምኡ ኢና እውን ንሕና። ንሕና ንበሎ ሕጂ ክንነፍር ኣይንኽእል ኢና። ጥር ኢልና ሓደ ሰብሲ ክነፍር ኣይክእልን። ንምንታይ? ከም ወዲ ሰብ ብምዃንካ እቲ ግራቪቲ ዘሎ ኣብ እንታይ ዝበሃል ኣብዚ ዓለም እዚ ንዓኻ ዝስሕበካ፣ ንዓኻ እቲ እግርካ ቀጥ ኣቢሉ ኣብዚ ዓለም እዚ ኣብዛ መሬት እዚኣ ዘብለካ ዘኺደካ፣ እዚ ንዓኻን ንኩሉ ወዲ ሰብ ኣብዚ ዓለም እዚኣ ዘሎ ዘመልክት እዩ። ሕጂ ንበሎ ካብዚኣ እንድሕር ደኣ ሓደ ሰብ ውፅእ ኢሉ ጥር ኢሉ ክነፍር ክኢሉ ንሪኦ ንሕና ከምዘን ኣዕዋፍ፣ ኦኬ፣ ክነፍር ገለ እንታይ ንብሎ ማለት እዩ እዚ? ኦ፣ እዚ ነቲ ናይ ዓለማዊ ዘሎ ሕግታትን እቲ ሚዛን ንኩሉ ወዲ ሰብ ዘመልክት፣ በኣርከስ እዚ ሰብ እዚ ፍንፅግ ኢሉ ወፂኡ። መውፅኡ እንታይ እዩ? እዚ ኣብዚ እዩ ዘሎ እቲ ፍልልይ ሕጂ ማለት እዩ። እንታይ፣ ከመይ ገይሩ ደኣ ኣሎ እዚ ክነፍር ንሪኦ ኣለና? ከመይ ገይሩ ደኣ ኣሎ እዚ ሲ፣ ንበሎ ሕጂ፣ ዝኾነ ነው፣ ኣፉ ሓቲሙ በቃ ካይተንፈሰ ንክንደይ ሰዓት ገለመታት፣ ንክንደይ ሰዓታት ገለመታት ትጸንሕ ማለት እዩ። እዚኣ ሕጂ ኩሉ ወዲ ሰብ ክገብራ ዘይክእል ኣይገብራን። ወዲ ሰብ ሲ ብዘይ ምትንፋስ ንሰዓታት ዝገብር ወዲ ሰብ የለን። ኦኬ፣ ሕጂ እዛ ሕቶ ትመጽእ ማለት እዩ። ንሱ ድዩ ዝገብሮ ዘሎ እዚ? ወይ ንዓና ረኣይና ኣሎ ከምኡ ኮይኑ እዩ ማለት ሲ ኣብቲ ናይ ሓቅነት እኮ ማንም ከምዚታት ዝበሃል የለን። ከመይ ጌርና ኣላ እዚኣ ነገር እዚኣ ትኸውን ዘላ? ንሕና ዲና ተዓይነና ድዩ ተቢሉ ክሒዱና ዘሎ ሰ ከምኡ ኮይኑ ዘረኣይና ዘሎ? እዚታት ሕቶታት ዝመጽእ መዓስ ማለት እዩ? ካብቲ ልሙድ ዘሎ ሕግታት ንሕና ንፈልጦ ዓለም እዚ ዘመልክቶ ሓደ ነገር እንድሕር ደኣ ውፅእ ኢሉ ማለት እዩ። እዛ መውፅያ እዚኣ እዩ እቲ ሕቶ ሕጂ ዘሕትተና ዘሎ ማለት እዩ። በየናይ ሸነኽ እዩ? ነቢይ እንድሕር ኮይኑ፣ እዚ ነቢይ እዚ እቲ ናቱ ዘሎ ከምዚኢታት ዝኣመሰለ እቲ ወዲ ሰብ ካልእ ብፍጹም ክገብሮ ዘይክእል ክገብር ክንሪኦ ንሪኦ ከለና ንሕና ሲ ማለት ሲ ኣብ ግምት ናይ ኣይኮነን ዶ ክገብሮ ይክእልን እቲ ወዲ ሰብ ኣብ ግምቱ ኸማን ሲ፣ ኣብ ግምቱ ኸማን ሲ፣ ጠይብ፣ ብፍጹም ኣየብልን እዩ። ኣብ ከምዚታት ዝኣመሰለ ሲ ኣይሓድርን እዩ። ኣነስ ኣብዛ መሬት እዚኣ እንከለኹስ ነዛ ወርሒ እዚኣ ተጨድድ ኢለ እያ ክትጭደድ ኣብ ክልተ ክትምቀልሲ መን ከምዚታት ዝኣመሰለ ይኽእል? በትሪ ሒዙ ሓደ ድማ እንታይ ዝበሃል ወቕዖ ንባሕሪ ወይ ድማ ንማይ ውሕጅ ገለ በሎ ወቕዕ የብሎ። እዚ ውሕጅ እዚ በቃ ኣብ ክልተ ምድብ እንታይ ዝበሃል ኣብ መንጎኦን ሓደ ሰብ ይኸይድ፣ እዘን ማይ እዚኣተን ብክልቲአን ጠጠው ኢለን ከለዋ። እዚ ሕጂ ሕቶ ምጽእ ማለት እዩ። ከመይ ስለ ዝኾነ፣ እንታይ ስለ ዝኾነ እዩ ሰብ እዚ ከምዚታት ዝገብር ዘሎ? ነቢይ እንድሕር ኮይኑ፣ ጠብዓን እቲ ናይቱ ዘሎ ተኣምራት ንሱ ዘርእዮ ምልክት ልኡኽ ናይ ፈጣሪ ከም ምዃኑ፣ እዚ እቲ ኣምባሳደር ናይቲ ፈጣሪ ከም ምዃኑ እንታይ እዩ ዘርኢ ዘሎ ኩሉ ግዜ ማለት እዩ? ክእለት ናይቲ ዝሰደዶ። ክእለት ናይቲ ዝሰደዶ፣ ክእለት ናይቲ ኣምባሳደር ናቱ ገይርዎ ዘሎ፣ ልኡኽ ናቱ ገይርዎ ዘሎ፣ ሓይሊ ናቱ ዘርኢ ዓይነት ኣብዚ ኣምባሳደር ኮይኑ ዘሎ ንሪኦ ማለት እዩ። ሕጂ እቲ ልኡኽ ወይ ድማ እቲ ነቢ ወይ ድማ እቲ ረሱል፣ ኦኬ፣ ነዞም ሰባት እዚኣቶም፣ ጠይብ፣ ኣፎም ሃሃ ቢሎም ዝርእይዎ ዘለዉ፣ ኣነ እኮ ልኡኽ ናይ ፈጣሪ እየ ገለመታት ክብሎም እንከሎ፣ እምቧ፣ ጠይብ፣ ኣርእየና በል። ልኡኽ ናይ ፈጣሪ ከም ምዃንካሲ ዘርኢ ዓይነት ናይ ምልክት እንታይ ኮይኑ ኣሎ ሕጂ ማለት እዩ? ተሓዲ ብድሆ መጽእ ኣሎ ማለት እዩ። ጠይብ፣ ኣርእየና በል እንድሕር ኮይንካ፣ እንታይ ዝበሃል እንድሕር ኮይንካ፣ ከምቲ ዝበልዎ ንሰይድና፣ ያኒ ዒሳ ዓለይሂ ሰላም፣ ጠይብ፣ ኣንዝል ዓለይና ማኢደተ ሚነ ሰማእ፣ ንስኻ ምሽ ኣነ እንታይ ዝብል ትብል ኣለኻ? ያኒ፣ ልኡኽ ናይ ፈጣሪ እየ ትብል ኣለኻ? ጠይብ፣ ኦኬ፣ ኻላስ ንሕና ናይ መሬት ዝኣመሰለ ብልዕታት ኣይንደልን ኢና ንሕና። ጠይብ፣ ምሽ ገነት ዝበሃል ኣሎ፣ ልዕሊ ውፅእ ኢልካ ካብዚ ዓለም እዚ ሲ ካልእ ዓይነት ናይ፣ ያኒ፣ ናብራ ንኽተሕልፉ እየ ኣነ ናብኡ ዝፅውዓኩም ዘለኹ። እሞ ኣብቲ ካልእ ናብራ ድማ ኣሎ መግብታት ገለመታት። እሞ ንሕና ካብቲ ናይ፣ ጠይብ፣ ናይቲ ካልእ ዓለም ዘሎ ካብ ሰማይ እምበረ ካብ ናይ መሬት፣ ያኒ መግቢ ንደሊ ኢና። ኸላስ ረብል ዓለሚን ስብሓነ ወተዓላ ለሚንዎ ማለት እዩ ብሰማይ። ጠይብ፣ መኣድታት ትወርድ ማለት እዩ። እዞም ሰባት እዚኣቶም ክበልዑ። እንታይ፣ ከመይ ጌራ ደኣ እዚኣ ኮይና? ኣበይ ተኸሽኑ እዚ መግቢ እዚ? ኣበይ ተሰሪሑ እዚ መግቢ እዚ? ናይዚ ዓለም እዚ ነይሩ ተትኸውን እዚኣቶም እንታይ ምበልዎ ማለት ኢላ? እዚ ደኣ፣ እወ፣ ካብዛ ናይ ዓድና ኣይኮነ እምበረ ካብ ናይ ካልእ ዓዲ፣ እዚ ደኣ ፍሉጥ እንድዩ ገለ። ንሕና ሕጂ ንበሎ ሩዝ ኣይንበልዕን ኣብ ዓድና። እዚአን ሩዝ እዚኣተን፣ እወ፣ እዚኣተን ደኣ ካብ ግብፂ ዝመፃ እንድየን ገለመታት በሎ ማለት እዩ ንሳቶም። ግን፣ ጠይብ፣ እዚ ሽዑ ንሽዑ ተራእይዎም፣ ተፈሊጥዎም ነዞም ሰባት እዚኣቶም፣ እዚ ዝኣመሰለ መኣድታት ኣብ ቅድሚኦም ዘሎ ሲ ካብዚ ናይዚ ዓለም ከምዘይ ምዃኑ። ንምንታይ? ከመይ ገይሩ እዛ ነገር እዚኣ ፈፂምዋ? ጠይብ፣ እዚ ለኣኑ፣ ልኡኽ ምዃኑ ናይ ፈጣሪ። ኣብዛ ነጥቢ እዚኣ፣ እዞም ሰባት እዚኣቶም ሲ ናይ ብሓቂ ልኡኽ ብምዃኑ ዝርድእን ዘርእይን ካልኦት ደቂ ሰባት ክገብርዎ ዘይክእሉ ዓይነት ናይ ተግባር እንዳገበረ ንሳቶም ክርእይዎ ደልዮም። እቲ ናይ ተኣምራት ናይ ሰይድና ዒሳ ወይ ናይ ሰይድና ዒሳ ዓለይሂ ሰላም፣ ጠይብ፣ ንምዉታት የተስእ ነይሩ። ጠይብ፣ ንዕዉራት፣ ዓይኖም፣ ያኒ ይመልሰሎም፣ ይርእዩ። ጠይብ፣ ይብሪኡ ልኣክማ ያኒ ሓደ ሰብ መልሓሱ ለኻት ዝነበረ፣ ዘይዛረብ፣ ዝጸማም፣ ዘይሰምዕ ዝነበረ፣ ጠይብ፣ ሕሙም ኣታካ ሽዑ ንሽዑ እዚ ኩሉ ካብታ ሕማሙ ተናጊፉ ሰብ እዚ ብድድ ኢሉ ተስእ። ንምንታይ ማለት ኣብዚ እዋን እዚ ከምዚ ዝኣመሰለ ተኣምራት ሂብዎ? ንምንታይ ከምቲ ናይ ሙሴ ዝነበረ ወይ ድማ ናይ ሙሳ ዓለይሂ ሰላም ዝነበረ ተኣምራት ዘይሃቦ ንሰይድና ዒሳ ዓለይሂ ሰላም? ለኣኑ እቲ ተኣምራት እቲ ናይ ሰይድና ሙሳ ዓለይሂ ሰላም፣ ጠይብ፣ ዘርኣዮ ሰይድና ሙሳ ዓለይሂ ሰላም፣ ከምታ እታ በትሪ ዝጥቀመላ ዝነበረ ሰይድና፣ ከምኡ ድማ እታ ኢዱ ኣብ ኣፍ ልቡ እትው ኣቢሉ ክውፃእ እንከሎ ከምዛ ልቺ በቃ ትበርህ ተብል፣ እዚታት፣ እዚ ኩሉ ተኣምራት እዚ ምስቲ እዋን ካየድ ዝነበረ ዓይነት ናይ እንታይ ዝበሃል ስለ ዝኾነ፣ ያኒ ነጥብታት ኣብቲ እዋን እቲ እቶም ስሕሪ፣ ወዲ ስሕሪ ዝገብሩ ሰባት፣ ወዲ ሰብ ዘይክእል ዝገብሩ ዝነበሩ ኣብቲ እዋን እቲ፣ ብኡ እዮም ተፈሊጦም ነይሮም። እቲ ናቱ ተኣምራት ዝህቦ እቲ ፈጣሪ ምስቲ ናይቲ ከባቢኡ ዘሎ ዓይነት ናይ ሞያን ናይ ፍልጠትን ምስኡ ዝኣመሰለ ክካየድ ኣለዎ። ኣብ ግዜ ናይ ሰይድና ዒሳ ዓለይሂ ሰላም ድማ እቶም ሰባት እቲኣቶም ብናይ ሜዲሲን፣ ብናይ ሕክምና ላዕሊ እዮም በፂሖም ነይሮም። ንሱ ናይ ካልእ ዓይነት ናይ ተኣምራት እንድሕር ኣምፂሎም እዞም ሰባት እዚኣቶም ኣይክስሕቡ። ያኒ ማለት ሕጂ ምሳሌ ኣደምሶን፣ ምሳሌ እንታይ ዝበሃል? ነቢ እንድሕር ደኣ ተሰዲዱ ብዝሕና ዘለና እዋን እዚ ሲ፣ ጠይብ፣ እቲ ንሕና ኣቢልናዮ ዘሎ፣ እቲ ምዕባለ ወዲ ሰብ በፂሕዎ ዘሎ ብዚ ንሕና ዘለና እዋን እዚ ሲ፣ ናይ ግድን ከም ብናይ ቴክኖሎጂ ካልእ ዓይነት እንታይ ዝበሃል፣ ያኒ ተግባራት ክገብር ዝኣመሰለ፣ ያኒ ተኣምራት ዝወሃቦ ነቢ ክስደድ እዩ ማለት እዩ። ንበሎ፣ ንምሳሌ ማለት እዩ። ነቢ ኣብዚ እዋን ንሕና ዘለና ተትመጽእ ሲ፣ ጠይብ፣ እቲ ተኣምራት ናቱስ ምስቲ እቶም ሰባት እቲኣቶም በፂሖሞ ዘለዉ። ደቂ ሰባት እንታይ ዝበሃል ናብ ሰማይ እንታይ ዝበሃል ዓርጉ ኣለዉ፣ ሕጂ ንበሎ ናብ ወርሒ ገለመታት ረጊፆም፣ ማርስ ገለመታት ክኸዱ ኣለዉ ማለት እዮም። ጠይብ፣ ብናይዚ ንዓኣቶም ስሕብን ክእለት ያኒ ከም ዘለዎ ዘርእይን ጥራይ ብናይ ቴክኖሎጂ እንድሕር ርኢኻ ኣብዚኢታት ንምንታይ ማለት ለኣኑ እቲ ዓለም ኣብዚ እዩ ዘሎ። ጠይብ፣ ኣብዚ ምዕባለ ዝበፂሕሎ፣ ኣብዚ ስልጣነ ዝበፂሕሎ ማለት እዩ። ፈእቲ ነቲ ነቢ ዝወሃቦ እዚ ዓይነት እንታይ ይበሃል ማለት እዩ? ማለት ሲ እቲ ንሱ ዘርእዮ እቶም ካልኦት ደቂ ሰባት ክገብርዎ ዘይክእሉ ብፍፁም ተግባራት። ንምንታይ? ለኣኑ እሱ ልኡኽ ከም ምዃኑ፣ ነቢይ ከም ምዃኑ፣ እቲ ፈጣሪ ንዕኡ ዝድግፍን ኣብዛ እዋን እዚኣ ንዕኡ ፍዕለን ሓቀኛ ከም ምዃኑ ኣብዚ ንሱ ዝብሎ ዘሎ፣ ጠይብ፣ ዘርኢ ዓይነት ናይ ደገፍን ናይ ሓገዝን ዓይነት ናይ ተግባራት ንሱ ካልኦት ክገብርዎ ዘይክእሉ ተግባራት የርኢ ማለት እዩ። እንታይ ይበሃል እዚ ሕጂ? እዚ ንዓና ተኣምራት ንብሎ ማለት እዩ። ንምንታይ ተኣምር ኢሉ ተፀዊዑ? ለኣኑ እዚ ደገፍ እዚ ዝወሃቦ ዘሎ፣ እዚ ኣብዚ ብድሆታት እዚ ወዲቕዎ ዘሎ፣ እዞም ሰባት እዚኣቶም ንዕኡ ኣፃቢብ ኣቢሎም፣ ኣብ ኩርናዕ ቅርቅር ኣቢሎም፣ እምበኣርከስ ንስኻሲ ኣነ ልኡኽ ናይ ፈጣሪ እየ ክትብለና ካብ ዘለኻሲ ልኡኽ ናቱ ከም ምዃንካ ዘርኢ ዓይነት፣ ጠይብ፣ ካብቲ ሓይሉ ንሱ ያኒ ዝፍለጠሉ፣ እምበኣርከስ ንስኻ ድማኒ ልኡኽካ ዘድግፍ ንዓኻ በል። እምበኣር ሓደ ሓደ ትርኢያትን ወይ ድማ ተግባራትን የርእና። ኻላስ፣ እንታይ ትኾን ኣላ እዚኣ ማለት እዩ? ንዕኡ ክድገፍ ምእንታን። ደገፍ ነቲ እንታይ ዝበሃል እቲ ዝወሃቦ። ጠይብ፣ እንታይ ይበሃል እዚ? ሙዕጅዝ ወይ ድማ ተኣምር ንብሎ ማለት እዩ፣ እዚ ልኡኽ ብምዃኑ። ስለዚ እታ ካልኣይቲ ዘላ ማለት ተኣምር ምጥቕላልሲ እቲ ንነቢያት ጥራሕ ዝወሃብ፣ ንሳቶም ሓቀኛታት ምዃኖም እቲ ህዝቢ ክቕበለሎም ምእንታን ኣላህ ስብሓን ወተዓላ ዝህቦም፣ ካብቲ ዓቕሊ ወዲ ሰብ ውፅእ ዝበለ ነገራት ዘይገብርዎ ደቂ ሰባት ክንብሎ ንኽእል ማለት እዩ። ብኣላህ ዝወሃብ። ሓቂ። ምናልባት ኣብዚኣ ናብ ካልእ ከይከድና፣ ናብታ ከራማ ከይከድና፣ ምስ ናይ እንተኣሽሙ እንድሕር ኣወዳዲርና፣ ምስ ናይ መሲሕ ደጃል፣ መሲሕ ደጃል ኣብ ዝመጻሉ ዓበይቲ ተኣምራት ከም ዘርኢ፣ ዓበይቲ ነገራት፣ እዚ ምናልባት ክልቲኤን ክንወዳደረን ከለና፣ ምስቶም ካልኦት ነቢያት ዝገበርዎ፣ ንሱ እውን ዓበይቲ ነገራት ይገብር እሞ፣ እቲ ዝገብሮ፣ ሕጂ ኣብቲ ምንጪ እዩ ዘሎ እቲ ፍልልይ ማለት እዩ። ከምቲ ከመይ ገይሩ እዩ ዝገብሮ ዘሎ እዚ፣ እዚ ከመይ ገይሩ እዩ ዝገብሮ ዘሎ ዝብል ፍልልያት። ሕጂ ምስታ ናይ መሲሕ ደጃል ከነወዳድሮ ከለና፣ ምስቶም ናይ ነቢያት ከመይ ጌርና ክንገልጾ ንኽእል? እቶም ነቢያት ልኡኻት ናቱ ከም ምዃኑ ከርኢ ፈጣሪ እዚ ዝኣመሰለ እንታይ ዝበሃል ይህቡ ማለት እዩ። እዚ ዝኣመሰለ ደገፍን ሓገዝን ይህቡ ማለት እዩ። እዚኣ ሕጂ እሳቶም እንታይ እዮም ዝብሉ ዘሎ ነቲ ሰብ፣ ኦኬ፣ ኣነ ልኡኽ ካብ ኮንኩ ሪኢኻዮ ዶ እዚ ኩሉ ኣነ ዘርኣኹኻ ተግባራት? ጠይብ፣ ከመይ ጌርካ ትርእየኒ ንዓይ? ከም ማንም ወዲ ሰብ? ላ፣ ኣይኮንካን። ለኣኑ ካልእ ወዲ ሰብ ከምዘን ንስኻ ክትገብረን፣ ያኒ ከምዘን ንስኻ ዝገበርካዮ ንስኻ ክገብር ዝኽእል ካልእ ወዲ ሰብ የለን። ከመይ ጌርካ ደኣልካ እዚኢታት ረኺብካዮ? ኣነ ልኡኽ ስለ ዝኾንኩ። ጠይብ፣ እዚ ልኡኽ እየ እንዳበለ እንከሎ፣ ናብ ምንታይ ነቶም ደቂ ሰባት ጽውዖም ማለት እዩ? እዚኣ ዘላ እታ ትሕዝቶና ሎማዓንቲ፣ ወይ ድማ እታ ቀንዲ ነዘን ክልተ ነገራት እዚኣተን። እዚ ንዑ ንሓደ ፈጣሪ ምልኽዎ፣ ጠይብ፣ ፈጣሪ ኣሎ፣ ንዓና፣ ያኒ፣ ዝፈጠረና፣ ከምዝን ከምዝን ካባና ኢሉ፣ እዚ እንታይ እዩ ዝኸውን ዘሎ ማለት፣ ኣነ ልኡኽ ደኣለይ እምበረይ፣ ማንም ካልእ ሓይሊ ኣነ ዘለኒ ወይ ድማ ሕልና ዘለኒ ኣይብለኩም እየ። ኣነ እዚ ኩሉ ዝረኣኹሞ ብህበት ካብ ፈጣሪ እዩ። መሲሕ ደጃል እዚ ከም ፈተና እዩ ረብል ዓለሚን ስብሓነ ወተዓላ ደልይዎ ዘሎ። ወዚ መሲሕ ደጃል እዚ ዝፍጽሙ ማንም ዓቕሚ የብሉን። ንሱ ኣይኮነን ከምዝስ ወላ ካብዚ ዝነኣሰ እውን ንክገብር ንሱ። እቲ መሲሕ ደጃል ከምቲ ዝበልና ኣብቲ መጀመርታ ኢልና ኣብዛ ዓለም እዚ፣ ጠይብ፣ እዚ ኩሉ ተግባራት ዝግበር በዞም ያኒ ኩሎም ፍጡራት እዚኣቶም ናይ በይኖም ምርጫ ስለ ዘለዎም ኮይኖም ኣይኮነን። ዝኾነ ነገር ንሳቶም ክብልዋ ደልዮም ዘለዉ፣ ክፍጽምዋ ደልዮም ዘለዉ፣ እዛ ነገር እዚኣ ንኻይትፍጸም ኣይደለያን እንድሕር ኮይኑ እቲ ፈጣሪ፣ ጠይብ፣ እዛ ነገር እዚኣ ኣይትፍጸምን እያ ብፍጹም። ግን እዛ ነገር እዚኣ እንድሕር ደኣ ደልይዋ፣ ንዓኻ ዕድል ይህበካ ማለት እዩ። ኣብ ኩሉ ስጉምትታት ንስኻ ትወስዶ ኣብ ህይወትካ፣ እዘን ነገራት እዚኣተን እንታይ ከመይ ትብል ኣለኻ ማለት እዩ? ያኒ ንስኻስ፣ ጠይብ፣ እንታይ ዝበሃል ማለት እዩ? ዕድልካ ትርኢ ኣለኻ። እቲ ፈጣሪ እዛ ነገር እዚኣ ንኽትፍጽማ ንስኻ ይበካ ዶ ዕድል ወይ ድማ ይበካን እዩ ዕድል? ጠይብ፣ ክንደይ ነገራት ንስኻ ትደልዮ ተብሎ፣ ግን ኣብ መንጎ ትዕንቀፍ ተብል ገለመታት ኣይኮነልካን፣ ኣይሰምረልካን፣ ጠይብ፣ ንምንታይ? ለኣኑ እዛ ነገር እዚኣ እቲ ፈጣሪ ይደለያ። በቲ ሓደ ሸነኽ ድማ እቲ ፈጣሪ ከምዚ ዝበልናዮ ኣብዛ ዓለም እዚኣ ማንም ወላ ክንዲ ጸጸር ትኸውን ሓደ ሰብ ከንቀሳቕስን ክፍጽምን ዝኽእል የለን። ኩሉ ብድሌት ናይ ፈጣሪ እዩ። እዛ ነገር እዚኣ ንክትከውን እንተ ደኣ ደልይዋ ሕልናን እንታይ ዝበሃል ይህበካ ማለት እዩ። እዛ ነገር እዚኣ በቲ ንሱ ዝበካ ዘሎ ሕልናን በቲ ንሱ ዝበካ ዘሎ ዓቕምን በቲ ንሱ ዝበካ ዘሎ ሓይልን ጠይብ ፍቓድን ኢኻ ንስኻ ትገብሮ ዘለኻ። ወላ ንዑ ኣንጻሩ ክትከይድ እንከለኻ ነቲ ሕግታቱ ክትጥሕስን ክተብልን ኣይደለየካን ኣይትገብራን ኢኻ። ደልዩካ እዚኣ ከም ምርጫኻ ናትካ። ጠይብ ንስኻ ነቲ ሕግታቱ ንክትጠሓሕሶ ከለኻ ብድልየት ናቱን ብእንታይ ዝበሃል ናቱ ብፍቓድ ናቱ ኢኻ ትብሎ ዘለኻ ማለት እዩ። ኣብቲ ናይ መጨረስታ እዋን ግን ከም ዓብዪ ፈተና ረብል ዓለሚን ስብሓን ወተዓላ ኣዳልይዎ ዘሎ ሓደ ፍጡር፣ እዚ ፍጡር እዚ ዝሃቦ እቲ ፈጣሪ ክእለታት ጠይብ ከም ፈተና ነቶም ደቂ ሰባት ማለት እዩ፣ ንኻልእ ኣይሃበን። ጠይብ መፅእ ጎልጎል ንቑፅ፣ ያኒ ንሕርሻ ዘይጠቅም። ጠይብ ብኢዱ ከምዚኣ ክገብር እንከሎ በቃ ነዚ ቀጠልያ ክኸውን ክንደይ እንታይ ዝበሃል ክንደይ ኣታክልቲ እንታይ ዝበሃል ዝመልአ ጎቦ ናብ እንታይ ዝበሃል ናብ ወርቂ ቀይሮ እንከሎ፣ እዚኢታት ነዞም ሰባት እዚኣቶም በቲ ንሳቶም ዝሃርፍዎ በቲ ንሳቶም ዝትምነይዎ ብኡ ገይሩ ኣትዎም ኣሎ ነዞም ሰባት እዚኣቶም ማለት እዩ። ብኡ እዚ ኩሉ እንታይ ኢኹም ደሊኹም ዘለኹም? ጠይብ እንታይ ያኒ ዝሞተ የተስእ፣ ያኒ ኩሉ ውፅኢታት ከም ዓብዪ ፈተናታት ነቶም ደቂ ሰባት ዳሕራይ ኣብቲ መጨረስቱ እንታይ ዝብሎ ማለት እዩ፣ ኣነ እኮ እቲ ፈጣሪኹም ትፅበዩ ነው ዝነበርኩም። እዚ ኩሉ ያኒ ደቂ ሰባት ክንሪኦ እንደሊ ኢና ዝብሉ ዝነበሩ ሲ ንህለኩም በዓል ክሳነ ብግልፂ መፀኩም። እሞ እዚኣ እንታይ እያ እታ ፈተና? እቲ ፍልልይ ናይቶም ነብያት ናብ ፈጣሪና ሓደ በጀክኡ ካልእ ነዚ ዓለም እዚ ዘመሓዳድር ከም ዘየለ ጠይብ ፈሊጥና ንዑ ጥራይ ንክንግዝኦ ናብኡ ኢና ንዕድመኩም ዘለና፣ ናብኡ ኢና ንፅውዓኩም ዘለና ክብሉ እንከሎ እቶም ነብያት እዚኣቶም ልኡኻት ከም ምዃኖም ዘርኢ ዓይነት ናይ ነጥብ እንታይ ዝበሃል ጠባይ ይርኢ ኣሎ ማለት እዩ። እዚ ግን እቲ መሲሕ ደጃል ነለኹኹም ኣነ ባዕለይ። ፈዓለ ልዕሙም ሓታ እቲ መሲሕ ደጃል ዘለዎ ክእለታትን ወይ ድማ ሒዝዎ ዝመፅእ ዓይነት ናይ ፈተናታት እዚ ብድሌት ናይ ፈጣርን ብፍቓድ ናይ ፈጣሪ ከም ምዃኑ እዚኣ ትርድኣና ማለት እዩ። ፈእታ ናይ ካልኣይቲ ዘላትና ነጥቢ እቲ ናይ ከራማ፣ እታ ከራማ ተመሊስና ናብታ ነጥቢ ሒዝና ዘለና እዚ ኩሉ ሙዕጅዛ ይኹን ስሕር ይኹን ወላ ከራማ ንብሎ እዚአን ሰለስተ እዚኣቶም ከም ተግባራት ዓይነት ዝረኣያ ካልኦት ደቂ ሰባት ክገብርዎን ዘይክእሉ ብፍፁም ግን ነቲ ናይ ዓለማዊ ዘሎ ሕግታት ያኒ ካብኡ ውፅእ ኢለን ሪኣ ኣለኻ ዝረኣያ ናይ ተግባራታት እዚኣተን እቲ ናይ ነቢ እዚ እንታይ ንብሎ ማለት እዩ? ሙዕጅዛ። ጠይብ ሙዕጅዛ ማለት እንታይ ማለት እዩ? ያኒ ነቶም ደቂ ሰባት እቲኣቶም ዝፃረርዎ ዘለዉ እስኻስ ኣርእየና ኢኻ እምበኣርከስ ምልክት ናይ ልኡኽ ከም ምዃንካ፣ ልኡኽ ናይ ፈጣሪ ከም ምዃንካ ኢሎም ክሓትዎ እንከለዉ ዘርእየን ተግባራት እዚኣተን ኢልናየን ሙዕጅዛ። እቲ ከራማ ጠይብ ጠብዓን እቲ ሙዕጅዛ ናይ ግድን ከርእዮ ኣለዎ፣ ናይ ግድን ከርእዮ ኣለዎ። ምሽ ሓደ እቲ ነብያት ሲ ብጣዕሚ እኮ እዮም እንታይ ዝበሃል እዚ ኩሉ ያኒ ሙዕጅዛት እንዳሃቦም ከሎ እቲ ፈጣሪ ሲ ሓብኦ ነይሮም ካልእ ሰብ ንኸይርእዮ ገለ ምታት ኣይበሃልን። ላ ናይ ግድን ኣብ ቅድሚ ሰብ ክኾን ኣለዎ። ነቶም ደቂ ሰባት ያኒ ሓሳባቶምን ሓንጎሎምን ኣእምሮኦምን ዝስሕብ ዓይነት ናይ ተግባራትን ያኒ ነገራት ማለት እዩ። እዚ ኣብ ቅድሚ ደቂ ሰብ ዝግበር። እቲ ከራማ ግን ኣንጻሩ እዩ። ረብል ዓለሚን ስብሓን ወተዓላ ኣቡ ሓኒፋ ማለሽ፣ ኣቡ ሓኒፋ፣ ሕጂ እታ ናይ ሙዕጂዛ ኣብ ነቢያት ጥራሕ እያ ተወሲና ትተርፍ ማለት እዩ። ምእንታን ግልፂ ክኾነ ኣሎ። ሓቀይ? እቲ ሙዕጂዛ ንነቢያት ጥራሕ። ኣይዋ። በስ ንነቢያት። ስለዚ ከራማ እንሻኣላህ። እታ ከራማ እዚ ሓደ ዓይነት ናይ ደገፍ ካብ ረብል ዓለሚን ስብሓን ወተዓላ ነቶም ፃድቃናት፣ ነቶም ሳሊሒን፣ ነቲ ሕጊ ናይ ረብል ዓለሚን ስብሓን ኣኽቢሮም ዝኽተልዎን ካብኡ ንኻይወፁ እዞም ሰባት እዚኣቶም ኩሉ ግዜ ተጠንቂቖም ዝነብሩ፣ ከምኡ ድማ እቲ ረብል ዓለሚን ስብሓን ወተዓላ ዝደልዮ ካብ ደቂ ሰባት ብዝለዓለ ደረጃታትን ብዝበለፀ ተግባራት እዚኣቶም ረብል ዓለሚን ክሕጉሱ ኢሎም ኣብታ መንገዲ ሰጥ ኢሎም ካብኣ ሰተት ኢሎም ካይወፁ እዚኣቶም ሰባት እዚኣቶም ህይወቶም ከካይድዎ እንከለዉ ረብል ዓለሚን ስብሓን ወተዓላ ዝህቦም ዓይነት ናይ እንታይ ዝበሃል ከምዚ ናይ ሞራል ናይ ሕልና ዓይነት ናይ እንታይ ዝበሃል መቃባጠሪ ወይ ገለ ረብል ዓለሚን ስብሓን ወተዓላ ንዓኣቶም ዝህቦም ከም ተሓጎሰሎም ረብል ዓለሚን ስብሓን ወተዓላ። ጠብዓን እቲ ዝለዓለ ከራማ ካብ ረብል ዓለሚን ስብሓን ወተዓላ ነዞም ሰባት እዚኣቶም ሲ እቲ እጋሮም ኣብቲ ትኽክል ዝኾነ መንገድን ኣብቲ ቅኑዕ ዝኾነ መንገዲ ንሱ ዝመረፆን ናብኡ ዘብፅሕን ነዞም ሰባት እዚኣቶም እቲ እጋሮም ኣብኣ ሰጥ ኣቢሉ ተኺሉ ካብኣ ዘንበል ኢሎም እዞም ሰባት እዚኣቶም ከም ዘይወፁ ክሳብ መጨረስታ እዋን ኣብ ህይወቶም ዘሕልፍዎ እዞም ሰባት እዚኣቶም ከምኣ ክገብሮም እንከሎ እዚ ዝለዓለ እቲ ካልእ ዋላ ሓንቲ ጥቕሚ የብሉን። እንድሕር ደኣ ሓደ ሰብ ዘንበልበል ይብል ኣሎ እንድሕር ኮይኑ ኣብቲ መገዲ እታ ዝለዓለት ከራማ፣ ጠይብ፣ እታ መገዲ እቲኣ ፈሊጥካያ፣ እታ ቅንዕቲ ዝኾነት መገዲ ፈሊጥካያ፣ ኣፍሊጡካ እቲ ፈጣሪ፣ ኣብኣ ድማ ንስኻ ብዘይ ሓደ ጥርጠራ ከይተጠራጠርካ፣ ከምኡ ድማ ቀሲንካ፣ ሃዲእካ፣ ረጊእካ፣ እንዳተሓጎስካ፣ እንዳተደሰትካ፣ ምስኣ ዝመፅእ ክንደይ ፈተናታት ኣሎ፣ ክንደይ ፀቕጥታት ኣሎ፣ ክንደይ እንታይ ዝበላት ኣሎ፣ ፈተና ኣብ ህይወትካ ገለ ዝጋጠመካ ክርእየካ ምእንታን እቲ ፈጣሪ ሲ ንስኻ ፍዕለን ትፈትዎ ዲኻ ሲ ወይ ድማ ስለ እንታይ ኢና ንብሎ፣ ከምዚ ዘሸግረካ ነገር ስለ ዘይብልካ ኢኻ ንስኻ እቲ መንገዲ ትኽተሎ ዘለኻ። እሞ ዘሸግረካ ነገራት እሞኒ የውርደልካ ናብኡ ኣብቲ መንገዲ እቲ ክርእየካ ምእንታን ንስኻ ሲ ብልብኻ ዲኻ ትፈትዎ፣ ብልብኻ ዲኻ ንስኻ ተኣማሚንካ ተቐቢልካ ዘለኻ እዚ ነገር እዚ ሲ፣ ጠይብ፣ ወይስ ስለ ቀሲንካ ዘለኻ ናብ እንታይ ዝበሃል ኣብ ህድኣት ዘለኻ? ፈረብል ዓለሚን ስብሓን ወተዓላ እዛ መገዲ እዚኣ ምስ ኣፍለጦም እተን ኣእጋሮም ኣብኣ ቀጥ ኣቢሉ ትሒዙ፣ ጠይብ፣ ዳሕራይ ኣብ ልዕሊኡ እዞም ሰባት እዚኣቶም ዝወሃቦም ከምቲ ናይ ረብል ዓለሚን ስብሓን ወተዓላ ዝገለጸልና ናይ ሰትና መርየም፣ ጠይብ፣ ናይ እቲ ፍሩታታት ከምቲ ትፈልጦ ኣሎ፣ ናይ ሓጋይ ኣሎ፣ ናይ እንታይ ዝበሃል ናይ ከረምቲ ናይ ገለ። ሕጂ በቃ እቲ ናይ ከረምቲ ኣብቲ ናይ እንታይ ዝበሃል ናይ ሳመር ወይ ድማ ናይ ሰይፍ፣ እቲ ናይ ካልኣይ ድማ ኣብቲ እዚ ዘከርያ ዓለይሂ ሰላም ክኣትዋ እንከሎ ናብቲ እንታይ ዝበሃል ክሪኣ እንታይ ደኣ ኣሎ እዚ? ካብ ምንታይ ደኣ መፂኡ? ኣይትወፅእን እያ ንሳ፣ ንእሽቶ ቆልዓ እያ ዘላ። ካብ እንታይ ዝበሃል ወፂኣ ኣይትፈልጥን እያ ካብታ ንሳ ዘላታ ቦታ። ካብ ምንታይ ደኣ መፂኡ ኣሎ እዚ ምግቢ እዚ? ካብ ምንታይ ደኣ መፂኡ ኣሎ እዚ ፍሩታታት እዚ? ዝብሎ ኣላህ ስብሓን ወተዓላ ፈጣሪ። ጠይብ፣ ኣብታ ቦታ እንከላ ከምኡ ድማ እዚ ናይ ዝተፈላለየ ዓይነት ናይ ኣብ ሳሊሒን ረብል ዓለሚን ስብሓን ወተዓላ ቁርኣን ዝገለጸልና ይኹን ወይ ድማ ኣብቲ ናይ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ነይሮም ክንደይ ሳሊሒን ረብል ዓለሚን ስብሓን ወተዓላ፣ ጠይብ፣ ዝሃቦም ዓይነት ናይ ከረማት። ዕምራን እብን ሑሰይን ሓደ ካብቶም ናይ ሰሓባ ናይ ረሱሉላሂ ሰለላሁ ዐለይሂ ወሰለም ሓንቲ መዓልቲ ቁርኣን እንዳቀረአ እንከሎ፣ ጠይብ፣ ከምዛ ደበና ትወርድ ይሪኣ ንሱ፣ ብርሃን ንብርሃን መሊኣ ትወርድ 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 ዳርጋ ቀሪባ ኣብዛ ጥቓ እንታይ ዝበሃሉ ትበፂሓ፣ ኣብዛ ጥቓ ርእሱ በፂሓ እታ ደበና። ልቺ ተወሊዓ ቧዕ ኢላ እዛ ደበና እዚኣ። ወሱ ተገሪሙ፣ እንታይ ደኣ ኣሎ እዚ? ጠይብ፣ ፈረስ ነይራ፣ እታ ፈረስ ናቱ ኣዕገርጌራ፣ ነዚታት ምስ ረኣየት ፈሪሓ። ሽዑ ንሱ በቃ ፈንፂጋቶ ነቲ መእሰሪኣ ንኸይትሃድም እዛ ፈረስ እዚኣ ፈሪሑ፣ እቲ ቁርኣን ናቱ ጠጠው ኣቢልዎ። ፈንፅባሒቱ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ምስ ከደ ኢልዎ፣ ያ ረሱሉላህ፣ ትማሊ ከምዚኣ ተጋጢማትኒ። ኢሉ፣ ያ ዕምራን፣ እስኻ ጠጠው ኣይበልካዮ ነርካ ትኸውን እቲ ቁርኣን ናትካሲ፣ እዚኣ መላኢካ እዮም ነይሮም። እዞም መላኢካ እዚኣቶም ሲ፣ ስብሓንላህ፣ ወሪዶም ናብ መሬት ማዕረ ሰብ ከም ዝሪኦም ምኾኑ ነይሮም። ማለት ሲ ምስ እንታይ ምስ ኣበሉ ምስ ከዱ። ኢልዎ፣ ንስኻ ጠጠው ኣቢልካዮ ነቲ ቁርኣን ናትካ። ሰይድና ኣቡበክር ረዲየላሁ ተዓላ ዓንሁ፣ ጠይብ፣ ሰበይቱ ጠናስ እንከላ፣ ጠይብ፣ ጓል ከም ምዃና እቲ ጥንሲ ናታ ረብል ዓለሚን ጥዋ ርእይዎ። ጠይብ፣ ኣብቲ እዋን እቲ ከምዚ ንሕና እንታይ ዝበሃል ዘለና ቴክኖሎጂ ዘለና፣ በቃ ምስ ተፈጠረ፣ ምስ ተበለ፣ ምስ ተማልአ እቲ ፍጥረት ናይቲ ውላድ እቲ ክንሪኦ ንኽእል ኢና ንሕና። ኣብ ማህፀን ናይ ኣዲኡ እንከሎ ጓል ድያ ወይ ድማ ወዲ ድዩ፣ እዚ ክንሪኦ ንኽእል ኢና። ግን ቅድሚኡ ኣይኮነን ሓደ ወዲ ሰብ ነዚታት ክፈልጦ ዝኽእል። ግን ምስ ተማልአ እቲ ፍጥረት ናቱ ረብል ዓለሚን ስብሓን ወተዓላ ክእለት ሂብና ንዓና ኣብዚ ንሕና በፂሕና ዘለና ነዚ ነገር እዚ ክንሪኦ። ግን ኣብ ግዜ ሰይድና ኣቡበከር ረዲየላሁ ተዓላ ዓንሁ ኣይነበረን እዚ ስካን ዝብልዎ ወላ እንታይ ዝበሃል ዝብልዎ። ፈረብል ዓለሚን ስብሓን ወተዓላ ኣፍሊጥዎ ንሰይድና ኣቡበከር ረዲየላሁ ተዓላ ዓንሁ። ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ኣብ ሚንበር እንከሎ ንሱ ኣብ ኹጥባ ናቱ ረብል ዓለሚን ስብሓን ወተዓላ የርእዮ። እቶም ወተሃደራት፣ እቶም ሰራዊት ናቱ ናብ ሓደ ኩናት ተቢሎም ዘለዉ፣ ዝካፈሉ ዘለዉ ኣሽሓት ኪሎ ሜትራት ካብ ቦታ ናይ ኣቡበከር ዝነበረላ ርሒቖም እዞም ሰባት እዚኣቶም ተቐርቂሮም፣ ጸላኢ በዚ መጾም ኣሎ፣ በዚ መጾም ኣሎ። እዚ ኩሉ ርእዮ ኣሎ ሰይድና ኣቡበክር ረዲየላሁ ተዓላ ዓንሁ። ፈይብሎ ሳርያ ኣልጀበል፣ ኣልጀበል ሳርያ፣ ነቲ መራሒ ናቶም ዝነበረ፣ ጠይብ፣ ሳርያ። ፈይብሎ እሱ መዲና ኣሎ። ክንደይ ኣሽሓት ኪሎ ሜትራት ኣብ መንጎኦም ኣሎ። ይብሎ ሳርያ ኣልጀበል፣ ኣልጀበል፣ ናብቲ ጎቦ ገጽካ፣ ናብቲ ጎቦ ገጽካ። እሱ ረብል ዓለሚን ስብሓነ ወተዓላ ኣርእይዎ እንታይ ይካየድ ኣሎ ኣብቲ ኩናት እቲ። እቶም ጸላኢ ናቶም በየን እዮም ዝመጽኦም ዘለዉ፣ ከመይ ገይሮም ክካብብዎም ደልዮም ኣለዉ፣ እቲ መውጽኢ ናይዞም ሰራዊት እዚኣቶም ድማ በየን ክኸውን ኣለዎ፣ ኢላ ናብቲ ጎቦ ገጾም ክዕቀቡ ኣለዎም። እዚኣ ተራእየቶ ኩላ፣ ፈንሱ በታ ተራእየቶ ኢሉ ናብቲ ጎቦ ገጽኩም ተትኸዱ ይብሎም ኣሎ። ወረብል ዓለሚን ስብሓነ ወተዓላ ነዛ ድምፂ ናቱ ድማ ንክንደይ ኣሽሓት ዝኾን ኪሎ ሜትራት፣ ጠይብ፣ ኣብታ እዋን እቲ ኣብፂሕዋ ማለት እዩ። ወሳርያ ሰሚዕዎ ነቲ ድምፂ ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ፣ ፈኢልዎም ዑመር ይብለና ኣሎ ናብዚ ገጽኩም ኪዱ ኢሉ ነቲ ሰራዊት ናቱ ናብቲ ጎቦ ገጹ ምስ ኣበሎም፣ ምስ ኣለዮም ወፂኦም ካብቲ ፀበባን ካብቲ ንሳቶም ዝነበርዎ ጭንቂ ኣካቢብዎም ዝነበረ እቲ ጸላኢ። ፈሰይድና ኢማም ሻፊዒ እንታይ ይብል ነይሩ መስለካ ኣደም ሰብ ይብል ነይሮም፣ إذا رأيتم الرجل يسير على الماء أو يطير على الهواء، طيب، أو يطير في الهواء، طيب، فلا تسلموا له حتى تقارنوا حاله بالكتاب والسنة أو حتى تعيدوا حاله إلى الكتاب والسنة. ንሓደ ሰብ ኣብ ንፋስ ክነፍር ርኢኹሞ ወይ ድማ ኣብ ማይ ክኸይድ፣ ኣብ ማይ እግሩ ካይጠለቐት ወይ ድማ ካይጠልቀየ ኣብ ልዕሊ ማይ ይኸይድ ርኢኹሞ ነዚ ሰብ እዚ፣ እዚ እኮ ከራማ ካብ ረብል ዓለሚን ስብሓነ ወተዓላ እዩ። እዚ ረብል ዓለሚን ረድዩሉ፣ ረብል ዓለሚን ተሓጒሱ ብኡ፣ ረብል ዓለሚን ስብሓነ ወተዓላ ኼር ደልዩሉ ርኢኻ ኣሎ፣ ከምዚ ሂብዎ ኢልኩም ንስኻትኩም ቁርፅ ኣቢልኩም እዛ ነገር እዚኣ ካይትኣምኑላ ክሳብ ነቲ ኩነታት ናይቲ ሰብ እዚ ምስ ምንታይ ትረኣዮ? ምስታ ቁርኣንን ምስታ ሱናን። እዚኣ እታ ሓንቲ ነጥቢ። እዚ ከራማ ድዩ ከራማ ኣይኮነን? ጠይብ፣ ወይ ድማ እዚ ስሕሪ ወዲ ስሕሪ ክኸውን ይኽእል እዩ። እታ ትፈላልያ እንታይ ማለት እያ? እቲ ኩነታት ናይቲ ሰብ እቲ ምስቲ ቁርኣንን ምስታ ሱናን ናይ ረሱሉላሂ ሰለላሁ ዐለይሂ ወሰለም እንድሕር ደኣ ንሕና መዚንና እንድሕር ደኣ ርኢናዮ ማለት እዩ፣ ናይቲ ኩነታት ናይቲ ወዲ ሰብ እቲ። እንተ ደኣ እዚ ሰብ እዚ ኣብ ቢድዓ ቆምጣዕጣዕ ዝብል እንድሕር ኮይኑ፣ እቲ ቁርኣንን ሱናን ገዲፉ ብኻልእ ተቢሉ ተመሪሑ ዝኸይድ ማለት እዩ። ንሕና ኣብ መስጊድ ኣይንሪኦን ኢና ሰብ እዚ። ጠይብ፣ ኣብቲ ንሕና ዘለናዮ ኩነታት ተኻፊሉ ብቁርኣንን ብሱናን ስብሓንላህ እዚ ሰብ እዚ ይኸይድ ከም ዘሎ ዘርኢ ዓይነት ናይ ጠባይ ማንም ኣይረኣናሉን። እዚ ተዓቢጡ ኣሎ፣ ተሓቢኡ ኣሎ፣ ኣብ ጅምዓና፣ ኣብ ጅምዓ ይካፈል ምሳና፣ ኣብ መስጊድና ይሰግድ ኣይብል፣ ማንም ካባና ስብሓንላህ ኣብ ኼር ርእይዎ ይፈልጥን እዩ። ዳሕራይ ብሃንደበት ከምዚታት ዝኣመሰለ ክገብር እንድሕር ኣርኢናዮ ንሕና፣ እዚ ከራማ ክንብሎ ኣይግባኣናን እዩ ብፍጹም፣ በቲ ዝብለና፣ ዝምዕደና ዘሎ ኢማም ሻፊዒ ረሒመሁላህ ተዓላ። ንሓደ ሰብ እዚኣ ከራማ እያ። እዚ ረቢ ሂብዎ፣ እዚ እኮ ህያብ ካብ ረብል ዓለሚን እዩ። እዚ ዝገብሮ ዘሎ እኮ ካልኦት ክገብሮ ኣይክእሉን እዮም ኢልና ንሕና ናብ ረብል ዓለሚን ስብሓነ ወተዓላ ንሕና ክነጸግዖ፣ እዚ ኩሉ ሰብ እዚ ሰብ ዝገብሮ ዘሎ፣ ጠይብ፣ ብምንታይ ኢና ንሕና ነዛ ነገር እዚኣ ነብላ፣ ንመዝና? እዚ ሰብ እዚ ሲ በታ ቁርኣንን ሱናን ንሕና ክንሪኦ ከለና እቲ ናብራ ናቱስ ፍዕለን ምስኡ ዝጋጠም እዩ። ኣንጻር ናይ ቁርኣንን ናይ ሱናን ዝኸይድ ማንም ጠባይ ንሕና ኣይረኣና ኣለኹ ክበሃል እንከሎ፣ እዚ ከራማ እዩ ክንብሎ ንኽእል ማለት እዩ። እታ መበል ሳልሰይቲ ሓደ ሳሕር፣ ጠይብ፣ ጠብዓን እቶም ኣብ ስሕሪ፣ ወዲ ስሕሪ ናብታ ስሕር ገጽና ከይመጻና ኣብታ ናይ ከረማ ጉዳይ፣ ብፍላይ ድማ ኣብዚ ግዜ እዚ ብፍላይ ከም ሃገርና ዝኣመሰለ ብዙሓት ከረማ ኣለዎም ተባሂሎም ዝፍለጡ ኣለዉ። ወላ እቲ ሰብ እውን ከይዱ ስኒ ከነልዕሎ ጽቡቕ እንድዩ፣ እዚ ምእንታን እቲ ሰብ ጌጋ ተኾይኑ ክፈልጥ ማለት እዩ። ስለዚ ገለ ገለ ከረማ ዘለዎም ሰባት፣ እዞም ከረማ ዘለዎም ሰባት ነይርዎም ክኸውን ይኽእል፣ ከምኡ ተፈሊጦም፣ ነገር ግን ንሶም ሞይቶም እዮም። እዞም ሰባት እዚኦም መቃብሮም ኣብ ሓደ ቦታ ኣሎ። ሕጂ እቲ ሰብ ነዚ ምስኣቶም ከመይ እዩ ክኸይድ ዘለዎ? ከረማ ስለ ዝነበሮም እንታይ እዩ ክገብረሎም ዘለዎ? ኣብቲ ቦትኦም ከይዱ ክሓርደሎም፣ ኣብቲ ቦትኦም ከይዱ ዱዓ ክገብር ድዩ? ንዓኣቶም ድዩ ዱዓ ዝገብረሎም፣ ወላ ነቲ ደሪሕ ናቶም እንዳመሰሑ፣ ገለ መለታት ብዙሕ ነገር ዝግበራት ኣሎ። ዓመት ዓመት ይገብሩ፣ ዓመት ዓመት ናብቲ ቦታ እንዳኸዱ ንዖም ሓደ ነገር ይገብሩሎም። ኣብዚ ቦታ እኮ ሸኽ እከለ ኣዝሂሮም ነይሮም እዮም፣ ከምዚ ግበሩለይ ኢሎም እዮም፣ ተራእዮም ኣብቲ መቃብር ናቶም ሓንቲ ሰበይቲ ሪኣቶም፣ እዞም ሰባት እዚኦም ረሲዖምኒ ንገርዮም ኢኺ፣ ከምዚታት ዝበሃል ነገራት ኩሉ ኣሎ። ሕጂ ምስዚኦም ምናልባት ሳሊሒን ክኾኑ ይኽእሉ እሞ ንበሎም፣ ግን ምስ ሞቱ እቲ ዓላቓ ዘሎ ኣብ መንጎኦም ሲ እንታይ እዩ ኣብ መንጎ እቲ ህዝቢ? ወላ ሓንቲ። እዚኣ እኮ ንዓኣቶም ጥራይ እያ ነይራ ማለት እዩ፣ እቲ ከራማ። ምሳሌ፣ ኣደምሶን ከም ምሳሌ ደኣ ኣሎ እምበረ፣ ንሰይድና ሙሓመድ ሰለላሁ ዐለይሂ ወሰለም ዘብሎ፣ ያኒ ንዕኡ ዘብሎ ዘመልክቶ ኣይኮነን እዚ ንሕና ንብሎ ዘለና። ግን ሓንቲ መዓልቲ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ቅድሚኦም ጓሎም ፋጢማ ኮፍ ኢላ ነይራ፣ በቲ ሓደ ሸነኽ ድማ ኣሞኦም ሶፊያ። ፈኢሎማ፣ ያ ሶፊያ፣ ኣንቲ ኣሙኡ ነቲ ልኡኽ ናይ ፈጣሪ፣ ያ ዓመተ ረሱልላህ። ጠይብ፣ ያኒ ሰሊኒ፣ ያኒ ናይ ዱንያ ዘሎ ነገራት ዝኾነ ነገር ኣብ ትሕቲ ክእለተይ ዘሎ ነገር እንታይ ባህ ዝብለኪ ኣሎ? እንታይ ክገብረልኪ ትደሊ? እዘን ነገራት እዚኣተን ኣነ ዝኽእለን እንድሕር ኮይነን፣ ጠይብ፣ በቃ ኣነ ክገብረልኪ እኽእል እየ። ግን ዮም ኣልቅያማ ምስ ኮነ፣ ኣነ እኮ ኣሙኡ ንሙሓመድ እየ ኢልክሲ፣ ብሰንኪ እሞይ ናይ ምዃን ዝኾንክሲ፣ ረብል ዓለሚን ስብሓነ ወተዓላ ጀና ከእትወኪ ገለመታት ኣይትጸበይ። ናትክን ናይ ረብል ዓለሚን ስብሓነ ወተዓላ ዘሎ፣ እዚ ናትክን ናቱን እዩ። ግን ናይ እሞይ ኮንክንሲ፣ እንታይ ክትደሊ ካብዚ ዱንያ እዚ ክገብረልኪ? ከምኡ ድማ ያ ፋጢማ ብንተ ሙሓመድ፣ ኣንቲ ፋጢማ ጓል ሙሓመድ፣ እንታይ ኣለኪ ንስኺ ዘድልየኪ ነገራት ኣብዚ ዓለም እዚ ክገብረልኪ ትደልይኒ? ጠይብ፣ እከኣለኒ እንድሕር ኮይና ክገብረልኪ እየ። ግን ደኣ ኸኒ ዮም ኣልቅያማ ምስ ኮነሲ፣ ኣነ ጓሉ ናይ ሙሓመድ ዓለይሂ ሰላቱ ወሰላም ኢልክሲ፣ ጀና ክትኣትዊ በቲ ናይ ዝምድና ኣብ መንጎና ዘሎስ ኣይትጸበይ ኢኺ። ኩሉ ወዲ ሰብ በብተግባራቱ እዩ ዝኣትዋ ነታ ገነት። ከምኡ ድማ እዞም ሰባት እዚኣቶም፣ ጠይብ፣ ኣብዛ ዓለም እዚኣ ኣብዚ እንከለዉ ረብል ዓለሚን ስብሓነ ወተዓላ ብኣቶም ብጣዕሚ ሕጉስ ነይሩ። ንዓኣቶም ምእንታን ኣብ መገዲ፣ ቅኑዕ መገዲ ከም ዘለዉ ረብል ዓለሚን ስብሓነ ወተዓላ፣ ያኒ ከብርሃሎምን፣ ከምኡ ድማ ሕጉስ ብምዃኑ፣ እዞም ሰባት እዚኣቶምሲ፣ እዚ ኩሉ ቃልሲ ንሳቶም ዘርእይዎ ዘለዉ፣ ክንደይ እዮም ንሳቶም ዝቃለሱ ዘለዉ፣ ካብቲ ክልኩል ዝኾነ ነገራት ንኽርሕቁ። ቀሊል ኣይኮነን እዚ ነገር እዚ። ሓደ ሰብሲ ካብቲ ተኸልከሎ ንኽኽልከል ሓደ ሰብ፣ እዚ ንባዕሉ ዓብዪ ቃልሲ እዩ። ያኒ ኣደምሶን፣ ቀሊል ኣይኮነን። ብቐሊል ኣይትጸበዮ። እቲ ነቲ ሃይማኖቱ ሒዙ ዘሎ ቀጢሉ ገለሲ፣ ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ ኣብዚ ንሕና ዘለናዮ እዋንሲ፣ ኣልቃቢዱ ዐላ ዲኒሂ ከልቃቢዱ ዐላ ጀምራ፣ ከምዚ ሓንቲ ፈሓም ጉሂራ ዘላ ሓደ ሰብ፣ ያኒ ስብሓን ጨቢጥዋ ዘሎ፣ ከመይ ከቢዱ እዚ ነገር እዚ ረኣዮማ። ንስኻ ከመይ ገይሩ ሓደ ሰብ ነዛ ነገር እዚኣ ሲ እንዳንደደቶ እንከላስ ጨቢጥዋ ሰብ ዝኸብል? ያኒ እቲ ቃንዛ ናቱ እንታይ ዝበሃል ተቢሎ ተፃዊርዎ። ከምኡ ድማ ብዚ ንሕና ዘለናዮ ኩሉ ወዲ ሰብ እንዳዓንደረ እንዳበለ እንከሎ፣ እዞም ሰባት እዚኣቶም ነቲ ሃይማኖቶም ሪሃ ላቐጥ ኣቢሎም ክሕዙ እንከለዉ፣ እንታይ እዩ እዚ ሃይማኖት እዚ? እንታይ እዩ ሃይማኖት? ግበርን ኣይትግበርን እኮ እዩ ዝብለካ እቲ ሃይማኖት። እዚኣ እታ ሃይማኖት። ካብቲ ተኸልኪልካዮ ዘለኻ ንስኻ፣ እዚ ኩሉ ሰብ እንዳተጓየየ ናብኡ ገጹ ያኒ እንዳበለ እንከሎ፣ ናብኡ ገጹ እንዳተቐዳደመ እንከሎ፣ ንስኻ ነታ ነፍስኻ ነዚ ነገር እዚ ንኻይትብህግን ነዚ ነገር ንኻይትደልይን፣ ናብኡ ንኻይተሸግረካ ንዓኻ ንስኻ ያኒ ቀጥ ኣቢልካ እንታይ ዝበሃል ለጒምካ ነዛ ነፍሲ እዚኣ ንስኻ ክትሕዛ እንከለኻ ከቢድ ነገር እዩ፣ ቀሊል ኣይኮነን። በቲ ሓደ ሸነኽ ድማ እቲ ክግበር ዝግብኦ ከቢድ ነገራት ክኸውን ይኽእል እዩ። ግን ደኣ ኸኒ ኣብዚ ዘሎ እቲ ፈተና ምኡንቲ ኢልካ ንስኻ ተፈጢርካ ዘለኻ፣ ንኻልእ ኢልካ ኣይኮንካን ተፈጢርካ ዘለኻ። ንስኻ ኣይተብኩርን ኢኻ ካብቲ ስራሕካ፣ እቲ ቀንዲ ስራሕካ ምእንቲ ኢልካ ተፈጢርካ ዘለኻ። እዚ ድማ እዚ ንኽትፍጽሞ ድማ ከቢድ ነገር እዩ። እቲ መበል ሳልሳይ ዘለካ ከቢድ ነገር ድማ እቲ ንዓኻ ተሓንጢጡ ዝመጻካ ነገራት፣ ሽግራት ይኹን፣ ፈተናታት ይኹን፣ እዚታት ኩሉ ድማ ተጻውርነት ከድልዮ እዩ። ፈዞም ሰባት እዚኣቶም ኣብዚ እቲ ዝበለጸ ደረጃ፣ እቲ ዝለዓለ ዓይነት ናይ ኣፈጻጽማ ምስ ኣርኣዩ ነቲ ፈጣሪ ዝህቦም፣ እምበኣርከስ ከም ህያብ ኣብዛ ዓለም እዚኣ እንከለዉ፣ ግደፎ ናይቲ ዘርክቦም ዳሕራይ፣ እዚ ንዓቶም ዘመልክት እዩ። እዞም ሰባት እዚኣቶም ከይዶም ተወዲኣ፣ ሓተ ነቶም ደቆም ከማን እዚኢታትሲ ኣየብሎምን እዩ። ያኒ ኣይስዕቦምን እዩ። ንዓኣቶም ዘመልክት ነገር ኣይኮነን። ሓተ ነቶም ደቆም፣ ሰይድና ኑሕ ዓለይሂ ሰላም፣ ጠይብ፣ 990 ያኒ ዓመት ዝኸውን ኣብ ዳዕዋ ጥራይ ንሰብ እንዳጸውዐ እንዳበለ ክንደይ ክንደይ እንዳተቓለሰ እንከሎ፣ ወዱ ካብቲ መገዲ ምስ ወጸ፣ እቲ ፈጣሪ ኢልዎ፣ "ኣይትለምነኒ፣ ጸሎት ከማን ከይትገብር፣ ወደይ ኣድሕነኒ ኢልካ" ኢልዎ ከልኪልዎ። ጠይብ፣ እዚ ሕማቕ ተግባራት ዝገብር ስለ ዝነበረ፣ ከምቶም ካልኦት ዝጥሕሉ ምስኣቶም እዩ። ወዱ ይድሓነሉን። ንሰይድና ሉጥ ዓለይሂ ሰላም እታ ሰበይቱ ድሓናን ረብል ዓለሚን ስብሓን ወተዓላ ናይ ንስኻ ነቢይ ናተይ ስለ ዝኾንካ እምበኣር ከላስ ንዓኻ ኢለ ገለመታት የለን። ኣብዚ የለን። እዚ ናይ እንታይ ዝበሃል ሙላወዛ ወይ ድማ ሙጃመላ ገለመታት የለን ኣብዚ። ኩሉ ወዲ ሰብ በብተግባራቱ እዩ። ፈዚኣቶም ኣቋራጭ ደልዩ እዞም ሰባት እዚኣቶም። እዚ ወሊ ካብ ኮነ ፍቱይ ብረብል ዓለሚን ስብሓን ወተዓላ እንተ ደሕና ንሕና እንተ ደኣ ናብኡ ከይድና ንረብል ዓለሚን ልሚናዮ ነዚ ወሊ እዚ ኢሉ ንዕኡ ንኻይፍሽሎ ንዕኡ ንኻይሕስር ምእንታንሲ ብኡ ዝመፅዎ ረብል ዓለሚን ስብሓን ወተዓላ ክቕበሎም እዩ። እዚ እቲ ሽርክ። ረብል ዓለሚን ስብሓን ወተዓላ ይብለና ቁል እድዑኒ ኣስተጅብ ለኩም። ንዓይ እነለኹም ማዕፆ የለን፣ ደረት የለን፣ ወላ ዋርድያ የለዎን ኣብ መንጎይን ኣብ መንጎኻትኩም፣ ወላ መንጎኛ ዘድልየኒ ኣይኮንኩን። ኣብ ዘለኻ ንስኻ መፂካ ንዓይ ክትልምነኒ እንከለኻ መንጎኛታት ትፀልእ ካብ ኮነ ረብል ዓለሚን ስብሓን ወተዓላ እቲ ንረብል ዓለሚን ጥራይ ክወሃብ ዝግብኦ ንኻልኦት ክህቡ እንከሎ እዚኣቶም ወይ ድማ ካብኡ ቁምጥር ኣቢሎም ወይ ድማ ሓደ ሓደ ነገራት ካብቲ ረብል ዓለሚን ጥራይ ፅሩይ ፅፉፍ ክወሃቦ ዝግብኦ ንኻልእ እንድሕር ደኣ ሂቦም እዚኣቶም ኣብ ሽርክ ወዲቖም ማለት እዩ። እዚኣቶም ዘድሕኖም ነገራት የለን። ብኡ ዝኣክል እዚ ከራማ እዚ ነቲ ቅኑዕ ዝነበረ ፃድቕ ዝነበረ ሰብ ንዕኡ ረቢ ስብሓን ወተዓላ ጠይብ ፈትይዎ ከም ዘሎ ከርኢ ዝሃቦ ዓይነት ናይ ተግባራት ከምቲ ዝበልናዮ ዓንተወይ እሳቶም ድማ ይሓብእዎ ደኣ እምበረይ ኣይርእይዎን እዮም። ጠይብ ኣልከራማ ጠይብ ያኒ ጠይብ ወላ ቱዝሀር ያኒ ንስኻ ነዛ ከራማ እዚኣ ሰብ ካይርእይዋ ካይብልዋ ያኒ ዓብዱላህ ብን ሙባረክ ሓደ ካብቶም ዓበይቲ ዑለማ ናይ ያኒ ታሪክና ጠይብ ለይቲ ለይቲ ክኸውን እንከሎ ካብ ገዝኡ ውፅእ ኢሉ ናብ እንታይ ዝበሃል ይኸይድ ማለት እዩ ኣብቲ ባሕሪ ይኸይድ ኣብቲ ማይ ይኸይድ ብእግሩ እግሩ ካይጠለቀ ወላ ማይ ካይበሎ ካይጠልቀየ እቲ እግሩ ይመፅእ። ሓንቲ መዓልቲ ሓደ ሰብ ርእይዎ ፈንታይ ኢልዎ ማለት እዩ በጃኻ ንሰብ ኣይትንገረለይ። ኣብዚ ንሕና ዘለናዮ ስለ ዝደኸመ ሓደ ሰብ ወይ ድማ እቲ ኢማን ናይ ደቂ ሰባት ስለ ደኺሙ ዘሎ ንእሽተይ ከራማ ተትህልዎ ሓደ ሰብ ኣብ ቴሌቪዝዮን ዶ ኣብ ፌስቡክ ፈቲሑ ኣብ ትዊተር ገለመታት ምዘውተራ መበላ ገለመታት ከምዚ ኢልኒ ከምዚ ገይረ ከምዚ ቢለ ገለመታት ሪኣ ኣላ። ግን እቲ ከራማ እቶም ዝህቦም ረብል ዓለሚን ስብሓን ወተዓላ ይፈልጦም እዩ። እንታይ እቲ ጠባያቶምን እንታይ ከ ክገብሩ እዮም በዚ ይፈልጦም ስለ ዝኾነ ረብል ዓለሚን ስብሓን ወተዓላ ኣብዚ ደረጃ እዚ በፂሖሞ ዘለዉ ድማ ንሱ እዩ እኮ ኣብፂሕዎም። ብክእለቶምን ብዓቕሞምን ኣይኮነ እዚኢታት በፂሖሞ፣ ግን ደኣ ከ እንታ ንፅህቲ ልቦም ስለ ዝረኣየ ረብል ዓለሚን ስብሓን ወተዓላ እቲ ድልየት ዝነበሮም ብውሽጢ ክሕጉስዎ እዚኢታት ምስ ረኣየ ረብል ዓለሚን ስብሓን ወተዓላ እዚኢታት ሂብዎም ማለት እዩ። ፈሽርኪ እዩ ካብ ሃይማኖት የውፅኦ ካብ እስልምና የውፅኦ ነቲ እስላማይ ከይዱ ናብ ድሪሕ ናይ ሰይድና ዓብድልቃድር ጀላኒ ንበሎ ወይ ናይ ዓብድልቃድር ጀላኒ ናይ ኣደም ኣልኪናኒ ኣብ ዓድና እንድሕር ኮይኑ ማለት ኣሕመድ ኣልኪናኒ ናይ በዓል መርቀኒ ጀሚል ኣሎ ኣብ ዓድና ኣሎ ሕጂ ናይ በዓል ሸኽ ጀሚል ዝበሃል ኣሎ ዝተፈላለየ ቦታታት ሸኽ ዓለሙዝ ናይ በዓል ሸኽ ዓለሙዝ ፈዚኢታት ሕጂ ሓደ ሰብ ናብኡታት ከይዱ ዝያራ ክገብር ዶ ከምዚ ዝበሃል ማለት እዩ ክሓርዱ ኣብኡ ንመሳኪን እንታይ ዝበሃል ኢልና ኢና ንገብሮ ዘለና እዚታት ኩሉ ኣብ ገዛኻ ኮንካ ክትገብሮ ትኽእል ኢኻ ሊላህ ኢልካ ጠይብ ሓሪድካ ንስኻ ንመሳኪን ክተብልዕ ገለመታት ከም ሰደቃ ከም ገለ እንዳኸስቶ ኮይድካ ኣብቲ እንዳ ቀብሪ እንዳኸስቶ ኮይንካ ገለመታት ሲ ጠይብ ኣብ ሽርክ ክትወድቕ ተዘይኮንካ እምበር ሊላህ ኢልካ ዝግበር ነገር እዚታት ኣይኮነን። ፈረብል ዓለሚን ስብሓን ወተዓላ ይፈትውን እዩ ሓደ ሰብ ዋላ ክንዲ ፀፀር ዝኸውን ንኻልእ ምስኡ ከሻርኮ ዋላ ክንዲ ፀፀር ትኸውን ምሻረክ ረብል ዓለሚን ስብሓን ወተዓላ ይፈትውን ስለ ዝኾነ እዚታት ኩሉ ጌጋ እዩ። ፈእቲ ከራማ ነቶም ሳሊሒን በረይ ንኻልኦት ዘመልክት ኣይኮነን። ጠይብ ኣቡ ሓኒፋ ምናልባት ኣብ ሱረት ኣልዩኑስ 62 ዘላ ትገልጾም ዶ ንኣውልያ ኣላህ ስብሓን ወተዓላ ኣላ ኢነ ኣውልያ ኣላሂ ላ ኸውፉን ዓለይሂም ወላ ሁም የሕዘኑን ኣለዚነ ኣመኑ ወካኑ የተቁን ይብል። እዚኣ ብግልፂ ትገልጾም ዶ ንዕኦም? እቲ ወሊ ኮኒ መን እቲ ወሊ ያኒ ኣውልያ ሕጂ ንበሎ ሕጂ ክብለና እንከሎ ረብል ዓለሚን ስብሓን ወተዓላ ኣብቲ ናይ ሓዲት ኣልቁድሲ ያኒ መን ዓደ ሊ ወልየን ፈቀድ ኣዘንትሁ ብልሓርብ ኣነ ነቲ ወሊ ናተይ ጠይብ ተበሎ ተፃረሮ ንዕኡ ምስኡ ተባኣሰ ንዕኡ ዝነዓቆ ምስ ኣበሎ ከምዛ ምሳይ እዩ ዘብል ዘሎ ያኒ ዝፃረር ዘሎ ወይ ድማ ምሳይ ውግእ ኣቢሉ ኣሎ ማለት እዩ ከፊቱ ኣሎ። ወሊ እቲ ጠብዓን ንሕና ብምንታይ እዩ ዝምዘን? ንሓደ ሰብ ክትቆርፅ ኣቢልካ እዚ ወልኢ ወልኢ ክትብሎ ኣይትኽእልን ኢኻ፣ ኣይግባኣካን እዩ። ብዝሓደ ኣይትፈልጥን ኢኻ። መን ኣፍሊጥካ እዚ ነገር እዚ? ጠይብ፣ ጠይብ፣ ክንደይ ሰባት ኣለዉ ቅድሚ ሰብ፣ ያኣኺ ስብሓን፣ ከምኡ ዝኣመሰለ ሙእሚን ርኢና ኣይንፈልጥን ኢና ትብሎ። ብውሽጡ ሸይጣን። ናይ ብሓቂ ኣደምሶን፣ ናይ ብሓቂ ወላሂ ሰብ ክሪኦ እንከሎ ብደገ ይብለካ እዚ ወሊ ምን ኣውልያ ኣላህ። እዚ እንድሕር ደኣ ዘይኮይኑ ወሊ፣ ጠይብ፣ ወይ ከምዚ ዝኣመሰለ እንድሕር ደኣ ዘይኮይኑ እቲ ወሊ ሲ መን ደኣ ኣሎ እቲ ወሊ? ጠይብ፣ ብውሽጡ ድማ ንሱ ሸይጣን ክኸውን ይኽእል እዩ። ሸይጣን ማለት ሰይሲ፣ ጠይብ፣ ጉልባብ ናይ በጊዕ እንዳ ተኸዲኑ ግን ብውሽጡ ሸይጣን። ጠይብ፣ ከም ጻድቕ ኣብ ቅድሚ ሰባት ይቐርብ፣ ግን ደኣ ብውሽጡ እቲ ንያ ናቱ ንኻልእ ገለመታት። ወይ ሎሚ እቶም ቀዳሞት ሰለስተ ሰባት ነታ ጀሃነም ዝኣትውዋ፣ ጠይብ፣ እሳቶም ዝገበርዎ ተግባራት ናብ ጀሃነም ዘእተዎም ኣደምሶን፣ እዚ እቲ ዝበለጸ ተግባራት ንደቂ ሰብ እቲ ከእትዎም ዝኽእል። እተን ተግባራት እቲኣተን ንሳቶም ዝገበርዎን፣ ጠይብ፣ ብንጹህ ልቢ ነይረን እንተትኾና ዝለዓለ ደረጃ ናይ ጀና መእተዎም። ግን ደኣ ኸኒ ንሳቶም እቲ ልቦም ብልሹው ስለ ዝነበረ ኣብዛ እዋን እዚኣ ነዘን ሰለስተ ተግባራት እዚኣተን እንዳገበሩ እንከሎ እዞም ሰለስተ ሰባት እዚኣቶም ጀሃነም ኣትዮም ማለት እዩ። እቲ ቀዳማይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ሙጃሂድ፣ ሓደ ሰብ፣ ጠይብ፣ ተቓሊሱ፣ ተዋጊኡ፣ ተቢሉ፣ ገለመታት ተቐቲሉ፣ ሰብ ኣይ እዚ ሙጃሂድ እዚሲ እምቧእ እዚስ ሊላህ ኢሉ እኳ እዩ ሞይቱ ገለመታት እንዳበልዎ እንከሎ ጀሃነም ኣቱ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ኢሎሞ ማለት እዩ። ኢሎምና ረብል ዓለሚን ስብሓነ ወተዓላ ጎቲትኩም ነዚ ጀሃነም ኣእትዎ ይብሎም። ምጽእ ሰብ ዝብሎ ያ ረብል ዓለሚን ኣና ቃተልቱ ፊ ሰቢልክ ኣና ፈይብሎ ረብል ዓለሚን ስብሓነ ወተዓላ ላ እስኻ ደኣ ጅግና ንኽበሃል ኢኻ እኮ ትቃተል ነርካ ወተባሂላ እታ ደልያ ዝነበርካ ረኺብካያ ኢኻ ጅግና። እቲ ካልኣይ ድማ ሂቡ እንታይ ዘይሃበ መላይን መላይን ሂቡ ብሰንኪ ናይዘን ዝሃበን ጀሃነም ኣቱ። ፈይብል ያ ረብል ዓለሚን ምሽ ክንደይ ሂበ? ፈብሎ ረብል ዓለሚን ስብሓነ ወተዓላ እዚ እኮ ከሪም፣ እዚ እኮ ለዋህ ለጋስ ክትበሃል ኢኻ ደሊ ነርካ ወተባሂሉ ወተደልየ ዝነበርካን ርስኻ ረኺብካየን ኣብ መሬት እንከለኻ ገና። ግን ኣብዚ ማንም ንዓይ ኢልካ ዝገበርካዮ ነገር ስለ ዘየለ በዚኣ ሸነኽ እዚኣ ንዓኣቶም ዘሻረኽካዮም ምሳይ፣ ጠይብ፣ ብዓኣ ኢኻ ድማ ንስኻ ጀሃነም ትኣቱ። እቲ መበል ሳልሳይ ድማ ሓደ ዓለም ቀሪኡ ተማሂሩ ቢሉ ገለመታት፣ ጠይብ፣ ኣብ ቅድሚ ሰብ ላዕላዕ ይብል ገለመታት፣ ግን ኣኸን ብውሽጡ ምክን እቲ ንያ ናቱ ሊላህ ኢሉ ስለ ዘይኮነ እዚ ጀሃነም ኣቱ። ንሕና ንደቂ ሰባት እዚ ወሊኡ ገለመታት ኢልና ንሕና ቁርፅ ኣቢልና ክንውስንን ክነብልን ክልኩል እዩ ኣብ እስልምናና። እዚ ዝፈልጦ ረብል ዓለሚን ስብሓነ ወተዓላ። ግን ደኣ ኸነ ነቲ ሰብ ብምንታይ ደኣ ንሕና ንመዝኖ ማለት እዩ? በቲ ንሪኦ ዘለና። ወላ ቱዘኩ ኣንፉሰኩም፣ ረብል ዓለሚን ስብሓነ ወተዓላ ኢልና ነንሕድሕድኩም እዚ እኮ ከምዚ እዩ ከምዚ ኢልኩም ንሓደ ሰብሲ፣ ጠይብ፣ ኣብሊፅኩም ክትርእይዎ በጀካ እንታይ ኢኻ ትብል ማለት እዩ? ጠይብ፣ ላ ኑዘኪ ኣሓደን ዓላ ላህ። ንሕና እዚ ከምዚ እዩ ኢልና ክነብል ኣይግባኣና። ግን ከምኡ እዩ ዝረኣየና ዘሎ። እዚኣ ኩሉ ግዜ ከምኡ እዩ ዝረኣየና ዘሎ። እዛ ሓፍትና እዚኣ ሲ ስብሓን ካብተን ሳሊሓት ኮይና እያ ትረኣየና ዘለና። እዛ ሓውና ካብቶም ሳሊሒን ኮይኑ እዩ ዝረኣየና ዘሎ። ኮይኑ እዩ ዝረኣየና ዘሎ። እምበር ቆረፅ ኣቢልና ንሕና እዚ ሳሊሕ እዩ፣ እዚ ሙእሚን እዩ፣ እዚ ተቂ እዩ ኢልና ንሕና እዚኣ ነገር እዚኣ ክንብላ ክልኩል እዩ። ፈረብል ዓለሚን ስብሓነ ወተዓላ ይፈልጦ ነቲ ወዲ ሰብ። ፈይብለና ኣብዚ፣ ያኒ ብዛ ናይ ወሊ፣ ኣውልያ ኣላህ፣ መን እዩ እቲ ወሊ? እቲ ሓሰናት ናቱ ካብቲ ናቱ ዘሎ ዘንብታት ዝበዝሐ። እዚ እቲ ወሊ፣ ያኒ፣ እንታይ ዝበሃል ኣደምሶን። እምበረይ እቶም ኣውልያ እኮኒ እዚኣቶም ከም ልክዕ ዘይጋገዩ እዮም። ዘይጋገይ ሰብ የብልናን። ድሕሪ ነቢያት ዘይጋገዩ የብልናን። ኩሉ ወዲ ሰብ ተጋጋያ እዩ። ድሕሪ ኣንቢያ፣ እቶም ኣንቢያ ድማ ከም ዘይጋገዩ ገይርዎም ረብል ዓለሚን ስብሓነ ወተዓላ። ንሳቶም ልኡኻት ናይ ረብል ዓለሚን ስብሓነ ወተዓላ ስለ ዝኾኑ ኣብነት ንኽኾንዎ ነቲ ወዲ ሰብ ረብል ዓለሚን ስብሓነ ወተዓላ ከም ዘይጋገዩ ወይ ድማ እቲ ጌጋ ዋላ እሳቶም ተደጋገዩ ንኣሽቱ ዝኣመሰለ ጌጋታት ክጋገዩ ይኽእሉ እዮም። ደቂ ሰብ ምዃኖም ከርኢ ምእንታን ፍጹማት ከምዚ እዚ ዓይነት ናይ ሙሉእ ያኒ ፍጹም ዝኣመሰለ ነገር በጀካ ረብል ዓለሚን ስብሓነ ወተዓላ ተዘይኮይኑ ንሱ ወይ ድማ ናታቱ ወይ ድማ እቲ ባህርያቱ ደኣሉ እምበረይ ዋላ እቶም ነቢያት እውን ደቂ ሰብ ብምዃኖም ይጋገዩ። ኣደም ተጋግዩ ዓለይሂ ሰላም። ጠይብ፣ ሰይድና እብራሂም ዓለይሂ ሰላም ወዚኣቶም ነታቶም ዝነበረ እቲ ጌጋ ንኣሽቱ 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 ጌጋታት እዩ። ጠይብ፣ ግን ደኣ ኸኒ ረብል ዓለሚን ስብሓነ ወተዓላ ካብ ዘሕንኽን ዘሕፍርን ጠባያትን ወይ ድማ ንዓኣቶም ኣብ ቅድሚ ዓይኒ ናይ ደቂ ሰብ ዘጉድል ሪኣ ዘሕስር ዓይነት ናይ ጠባያት ረብል ዓለሚን ስብሓነ ወተዓላ ኣብዘን ከይወድቁ ነቶም ነቢያት ኩላቶም ረብል ዓለሚን ስብሓነ ወተዓላ ንዓኣቶም ኣቢሉ ኣድሒንዎም ኣብነት ንክኾኑ ነቲ ዝበሃል ማለት እዩ። ጠይብ፣ ኣቡ ሓኒፋ። ነቲ ካልእ ሰብ። ጠይብ፣ ሸኽ ኣቡ ሓኒፋ፣ ምናልባት ግዜ ተወዲኣ። ሓንቲ ደቂቕ ግን፣ ምክንያቱ ስሕር ብዙሕ ግዜ ገሊፅናዮ እንዲና ንሕና እንታይ ምዃኑ። ዝኾነ ሰብሲ እንታይ እዩ ስሕር ንዝብል ተመሊሱ ነቲ ናትና እንድሕር ርእዩ፣ እቲ ናይ ዝሓለፈ ግዜ ዝሃብካዮ እንድሕር ርእዩ ክርድኦ ይኽእል እዩ። ሕጂ ምስዚአን ግን ብምንፅፃር ሓንቲ ደቂቕ ክበካ እሞ ነታ ስሕር ክትገልፀላ ትኽእል ማለት እዩ። ብዓብዩ ንሕና ብዙሕ ስሕር ስለተዛረብና። تفضل. بارك الله فيك. ሰለስቲአን ንበለን። ሕጂ እታ ሙዕጂዛ ረብ ልዓለሚን ስብሓነ ወተዓላ ሓደ ዓይነት ናይ ተግባራት ነቶም ነቢያት ናቱ ዝህቦም ልኡኻት ከም ምዃኖም ዘርኢ ወዲ ሰብ ክገብሮ ዘይክእል ተግባራት እንዳገበሩ፣ ጠይብ፣ እሳቶም ነቲ ኣእምሮ ናይቲ ወዲ ሰብ ስሒቦም፣ ጠይብ፣ ንሕና እኮ ልኡኻት ናይ ፈጣሪ ከም ምዃንና እምበኣርከ ዘርኢ እነሀለካ እዚ ተግባራት እዚ ክትገብሮ ትኽእል ዲኻ? ላ ኣይንኽእልን ኢና። እሞ ከመይ ገይረ ኣነ ገይረዮ ኢሉ፣ ጠይብ፣ ከም ምልክት ዓይነትን ወይ ድማ ከም መርትዖ ዓይነት ዝኾኖም። እታ መበል ካልኣይቲ ናይቶም ወሊ ኢልና፣ እቲ ወሊ ድማ ረብ ልዓለሚን ስብሓነ ወተዓላ እዚ ሰብ እዚ ክንደይ ተቓሊሱ ምእንትኡ ኢሉ እቲ ካልእ ሰብ ዝብህጎ ዝጓየየሉ ዘሎ ገዲፉ ሊላህ ኢሉ እዚ ሰብ እዚ በተን ወላ በቲ ፀበባ ዝኾነ ናብራ ናቱ ንሱ ተሓጒሱ ክኸይድ እንከሎ ክሪኦ እንከሎ እቲ ፈጣሪ እምበኣርከስ ንዕኡ ኣብ ቅኑዕ መገዲ ከም ዘሎ ዘርኢ ዓይነት ናይ ምልክት ይህቦ ማለት እዩ ረብ ልዓለሚን ስብሓነ ወተዓላ። ሓደ ሓደ ናይ ዓይነት ናይ ነገራት ካልኦት ክገብሮ ዘይክእሉ ከምቲ ዝበልናዮ ሙምክን ሓደ ሰብ ጠይብ ክነፍር ትሪኦ፣ ሙምክን ሓደ ሰብ ኣብ ማይ ክኸይድ ትሪኦ፣ ሙምክን ሓደ ሰብ ከምዚታት ዝኣመሰለ ነው። እዚታት እንታይ ንብሎ ማለት እዩ? ወዲ ሰብ ካልእ ወዲ ሰብ ክገብሮ ዘይክእል ክገብር ዝረኣናዮ፣ ዳሕራይ ምስ ረኣናዮ እቲ ጠባይ ናቱ፣ እቲ ናቱ ዘሎ ተግባራት ምስቲ ኪታብ ምስቲ ቁርኣን ዝጋጠም ኢልና እዚ ካብቶም ኣውልያ እንሻ ኣላህ ተዓላ ኮይኑ ረኣየና ኣሎ። እታ መበል ሳልሰይቲ ኣውንቲ ሪሃ ኣለኻ ክገብርዎ ዝኽእሉ ረቢ ልዓለሚን ሂብዎም ዘሎ ዓቕሚ ንወዲ ሰብ ከምኡ ይሃበን። ፈሓደ ሰብ ናብኣቶም ተፀጊዑ ንዓኣቶም እዩ ዘምልኾም ዘሎ፣ ንዓኣቶም እዩ ድላያቶም ዝገብረሎም ዘሎ። ነቲ ሕግታት ናይ ረቢ ልዓለሚን ስብሓነ ወተዓላ እንዳጠሓሰ ንዓኣቶም እንዳለመነ፣ ጠይብ፣ እሳቶም ዝህብዎ ዓቕምን ሓይልን ወይ ድማ ተግባራትን ወይ ድማ ትርኢያት ካልእ ሰብ ክገብሮ ዘይክእል፣ እዚ እንታይ ንብሎ ማለት እዩ? እዚ ስሕር እዩ። ብደንቢ ወይ ድማ ብደንቢ እዩ። ንምንታይ? እዚ ሰብ እዚ ናብኣቶም ናብቶም ሸጣውንቲ ተፀጊዑ ስለ እዚኢታት ዝገብሮ ዘሎ። ከምዚ ኩሉ ንሕና ንሪኦ ኣብ ሰርከስ ይኹን ወይ ድማ እንታይ ዝበሃል ይኹን፣ ከምኡ በቲ ሓደ ሸነኽ ድማ እቶም ስሕር ወዲ ስሕር ዝገብሩ ንሓደ ወዲ ሰብ ኣብ ሓደ ቦታ እንከለዉ ንሳቶም፣ እሱ ድማ ኣብ ካልእ ዓዲ እንከሎ የሕምምዎ፣ የፀልልዎ፣ የብልዎ ገለመታት። እዚ ካልእ ሰብ ክገብሮ ዝኽእል ኣይክእልን እዩ። ንምንታይ ደኣ ንሳቶም ገብርዎ ኣለዉ? ስሕር ስለ ዝኾነ እዚ ድማ ናይ ሸይጣን ዓይነት ናይ እንታይ ዝበሃል ተግባራት ብኣቶም ተፀጊዑ ንዓቶም እንዳለመነ እንዳፈፀመ ክገብሮ እንከሎ እዚ ድማ እዚ ስሕር ይበሃል ማለት እዩ። ባረከላህ ፊክ ሸኽ ኣቡ ሓኒፋ። እንሻኣላህ ናይ ሎም መዓልቲ ዳርጋ በዚኣ ወዲእና ኣለና፣ ምክንያቱ እቲ ግዜ እውን ኣኺሉ ኣሎ። ባረከላህ ፊክ፣ ጀዛከላህ ኸይረን ንብለካ ንዓኻ መጀመርያ። ከምኡ እውን ኩላትኩም ተኸታተልትና እንሻኣላህ ናይ ሎም መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ብኻልእ መደብ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።